ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለምዓንቲ መደበይ ክኣቱ። ኣብ ናይ ለምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለምዓንቲ መደበይ ዘልዕሎ ጾታዊ ርክብ ንደቂ ኣንስትዮ እንታይ ምዃኑ ክንርኢ ኢና። ደቂ ኣንስትዮ ንጾታዊ ርክብ ዝሪኣሉ መንገዲ ካባና ካብ ናይ ደቂ ተባዕትዮ ፍልይ ዝበለ እዩ። ብኸመይ ዝብል ሓሳብ እውን ክንርኢ ኢና። ጾታዊ ርክብ ንደቂ ኣንስትዮ ናይ ኣእምሮ ዕግበት እዩ። ንደቂ ተባዕትዮ ግና ንስጋዊ ዕግበት ዝኾነሉ ግዘታት እውን ዝበዝሐ እዩ። ናይ ሰውነት ዕግበት ጥራሕ ዝረኽባሉ ኣይኮነን። ምቅርራብኩም፣ ንዓኹም ዘለወን ፍቕሪ፣ ንስኹም ንዕአን ዘለኩም ኣድህቦን ግዘን፣ ዘለኩም ቦታ፣ እዚ ኩሉ ክፈልጣ ዝኽእላሉ፣ ክፈልጣ ዝደልያሉ እውን እዩ። እዚ ኩሉ ሓሳባት ክንርኢ ኢና። ነዚ ቻነል ሓድሽ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ደቂ ተባዕትዮ ብናይ ደቂ ኣንስትዮ ሰውነት ንሰሓብን ንማረኽን ኢና። ደቂ ኣንስትዮ ድማ ብተጻራሪኡ ብዝሰምዖ ነገር እዩ ሰውነተን ዝነቓቓሕን ስምዒተን ድልው ዝኸውንን። ንፍቕሪ ንቑሓት ድልዋት ዝኾና ብዝሰምዖ ነገራት እዩ። ኣብ ናይ ሓዳር ህይወት ደቂ ተባዕትዮ ብጾታዊ ርክብ ዝዓግብሉ፣ ደቂ ኣንስትዮ ድማ ዘይዓግባሉ ምኽንያት እንታይ እዩ? ቀዳማይ፣ ብዛዕባ ጾታዊ ርክብ ዝተጋገየ ኣረኣእያ ስለ ዘለወን እዩ። ኣብዝሓ ደቂ ኣንስትዮ ጾታዊ ርክብ ንናይ ደቂ ተባዕትዮ ዕግበት ጥራሕ ዝጠቅም ይመስለን እዩ እምበር፣ ንሰን እውን ዕግበት ክረኽባ ከም ዘለወን ኣይሓስባን። ስለ ዝኾነ ጾታዊ ርክብ ናይ ሓባራዊ ዕግበት ከም ዝኾነ ክትፈልጣ ኣለክን። እቲ ካልኣይ ድማ ግልጺ ዘይምዃንኩም እዩ። ንምዝርራብ፣ ንምምይያጥ ክትሓፍሩ የብልኩምን። ካብ ኣፍቃሪኺ፣ ካብ በዓል ገዛኺ ንላዕሊ ንዓኺ ክቐርበኪ ዝኽእል ሰብ ከም ዘየለ ክትፈልጢ ኣለኪ። ስለ ዝኾነ ካብ በዓል ገዛኺ፣ ኣፍቃሪኺ ትሓብእዮ ነገር ክህሉ የብሉን። ትሓብእዮ ዘለኺ ነገራት ናይ ምፍልላይኩም ምኽንያት ክኸውን ስለ ዝኽእል። ስለ ዝኾነ ኩሉ ነገር ተዘራሪብኩም፣ ተመያይጥኩም፣ ንኹሉ ነገር ብዝተመያየጥኩምሉ ቁጽሪ ድማ ምቅርራብኩም፣ ፍቕርኹም እንዳጠንከረ ይኸይድ እዩ። ንኣብነት ጾታዊ ርክብ ቃሕ ክብለኪ እንተሎ፣ ኢቭን ኣብ እዋን ጾታዊ ርክብ ዘይትዓግቢ እንተኾይንኪ፣ ሕዚ ጾታዊ ርክብ ክትፍጽሚ ድሌት እንተዘይሃልክን፣ ኮታስ ምስ በዓል ገዛኽን ኣፍቃሪኽን ኩሉ ነገር ክትመያየጢ ኣለኪ። ሳልሳይ ድማ ካብ በዓል ገዛኽን ኣድህቦ ዘይምርካብክን እዩ። ብጾታዊ ርክብ ንኸይትዓግባ ዝገብረክን እቲ ሳልሳይ ምኽንያት እዩ። ደቂ ኣንስትዮ ኩሉ ሻዕ ታሕጓስ፣ ፍቕሪ፣ ክንክን፣ ምቅርራብ ካብ ኣፍቃሪኤን ካብ በዓል ገዝአን ይደልያ እየን። ስለ ዝኾነ ደቂ ተባዕትዮ ኣብ ናይ በዓልቲ ቤትኩም፣ ኣፍቃሪትኩም ታሕጓስ ኣድህቦ ክትህብሉ ኣለኩም። ግዘ ሃብወን፣ ተኸናኸንወን፣ ኣድንቕወን፣ ፍቕሪ ሃብወን። እዘን ነገራት ኣብ ናይ ፍቕርኹምን ምቅርራብኩምን ልዑል ቦታ ስለ ዘለዎም እዩ። ዘሐጉስ ሓዳር፣ ንዓኻ ተሐጉስ ሰበይቲ ንኽትህልወካ እንተደሊኻ፣ ግዘ ሃባ፣ ኣድህቦ ሃባ። ደቂ ኣንስትዮ ካብ ጾታዊ ርክብ ዕግበት ዘይተነኣኣሰ ፍቕሪ ይደልያ እየን። ፍቕሪ ድማ ንሓዳርኩም ኢነርጂ ዝኸውን እዩ። ንግሆ ተሲኤን ንውዕሎአን ብታሕጓስ ብጥንካረ ንኽጅምርኦ ዝሕግዘን ፍቕሪ እዩ። ፍቕሪ ንደቂ ኣንስትዮ ልክዕ ነዳዲ ንመኪና ከም ዘድልየን ዓይነት እዩ። መኪና ብዘይ ነዳዲ ከም ዘይትንቀሳቐስ፣ ደቂ ኣንስትዮ እውን ብዘይ ፍቕሪ ክንቀሳቐሳ ኣይኽእላን። ደቂ ተባዕትዮ ጽብቕቲ ጓል ኣንስተይቲ ክንርኢ እንተለና፣ ንጾታዊ ርክብ ክንሓስበንን ክንምነየንን ንኽእል ኢና። ደቂ ኣንስትዮ ግና ርእይኒ ዶ ይኸውን? ይፈትወኒ ዶ ይኸውን? ብዛዕባይከ እንታይ ይሓስብ ይኸውን? ኢለን እየን ዝሓስባ እምበር፣ ንጾታዊ ርክብ ዘይክሓስባ ይኽእላ እየን። ደቂ ኣንስትዮ ካብ ምርኣይ ክረኣያ፣ ካብ ምፍታው ክፍተዋ እየን ዝደልያ። ክረኣያ ክድነቓ እንተለዋ ኢነርጂ ይህበን እዩ። ብዛዕባ ነብሰን ጽቡቕ ኣረኣእያ፣ ኮንፊደንስ ንኽህልወን እውን ይሕግዘን እዩ። እዚ ድማ ኣብ ፍቕሪ ሓዳር እቲ ኣገዳሲ ነገር እዩ። ሕዚ ንዓኻ ዘለዋ ስምዒት ድሕሪ ግዘ ዝቕንስን ዝጠፍኣሉን ምኽንያት ድማ ስለ ዘይተድንቓ፣ ኣድህቦ ግዘ ስለ ዘይትህባ እዩ። ደቂ ኣንስትዮ ኩሉ ሻዕ ካብ ደቂ ተባዕትዮ ኣድህቦ ግዘ ምርካብ እቲ ዝደልይኦ ቀዳማይ ነገር እዩ። ስለ ዝኾነ ደቂ ኣንስትዮ ንጾታዊ ርክብ ዝሪኣሉ መንገዲ ካብ ደቂ ተባዕትዮ ፍልይ ዝበለ እዩ። ጾታዊ ርክብ ንደቂ ኣንስትዮ ናይ ኣእምሮ ዕግበት እዩ። እዘን ቅድም ኢለ ዝሓበርክወን ኣገደስቲ ነገራት ንናይ ጾታዊ ርክብ ዕግበተን ኣገደስቲ እየን። ደቂ ኣንስትዮ ኣእምሮአን ንጾታዊ ርክብ እንተዘይተላዒሉ፣ ናይ ጾታዊ ርክብ ስምዒተን ዘይክለዓልን ዋላ ጾታዊ ርክብ እንተፈጸምኩም እውን ብጾታዊ ርክብኩም ዕግበት ዘይክረኽባን ኢቭን ዕግበት ዘይክህባን ይኽእላ እየን። በቲ ትፍጽምዎ ጾታዊ ርክብ ክትዓግቡ ትኽእሉ ደቂ ተባዕትዮ ጥራሕ ኢኹም ክትኮኑ ትኽእሉ። ስለ ዝኾነ እዘን ዝሓበርክወን ምኽርታት ብዝግባእ ኣብ ሕድሕድ መዓልትኹም ክትፍጽምዎም ኣለኩም። ነዚ እንተጌርኩም ድማ ጾታዊ ርክብ ንደቂ ኣንስትዮ ናይ ኣእምሮ ዕግበት ስለ ዝኾነ ኣእምሮአን ንጾታዊ ርክብ ኩሉ ሻዕ ድልው ይኸውን እዩ። በቲ ትፍጽምዎ ጾታዊ ርክብ ድማ ቀልጢፈን ክዓግባን ዕግበት ድማ ንዓኹም ብቐሊሉ ክህባን ይኽእላ እየን። ናይ ደቂ ኣንስትዮ ናይ ጾታዊ ርክብ ስምዒትን ድልየትን ከም ናትና ከም ናይ ደቂ ተባዕትዮ ብቐሊሉ ዝለዓለለን ኣይኮነን። ንኣብነት ደቂ ተባዕትዮ ናይ ደቂ ኣንስትዮ ሰውነተን ክንርኢ እንተለና ናይ ጾታዊ ርክብ ስምዒትና ክለዓል ይኽእል እዩ። ደቂ ኣንስትዮ ግና ኣእምሮአን ንጾታዊ ርክብ ድሉው ንኽኸውን ፈለማ ንሕና በዘን ቅድም ኢለ ዝሓበርኩልኩም ክነሕጉሰንን ውዕሎአን ታሕጓስ ዝመልኦ ናብረአን ፍቕሪ ዝመልኦ ክንገብረለን ኣለና። ቀጺልና ንጾታዊ ርክብ ዝምቹ ኢንቫይሮንመንት ክነዘጋጅው ኣለና። ኢንቫይሮንመንት ምስ ኣዘጋጀና ናይ ጾታዊ ርክብ ዕላላት ብምዕላል ናይ ጾታዊ ርክብ ስምዒተን ዘለዓለለን ምንኽኻእ፣ ምትሕስሳይ፣ ምስዕዓማት እስካብ 15 20 ደቂቕ ብምፍጻም ስምዒተን ኣላዒልና ናብ ናይ ጾታዊ ርክብ ዕግበት ክነብጽሐን ኣለና። ፈለማ ታሕጓስ ዝመልኦ ናብራን ውዕሎን ንክህልወን ክንገብር ከም ዘለና ክንፈልጥ ኣለና። ኣብዝሓ ደቂ ተባዕትዮ ተጋገይዎ ነገር እንተሃልዩ ጾታዊ ርክብ ንደቂ ኣንስትዮ ከም ናትና ናይ ስጋዊ ዕግበት ወይ ድማ ናይ ሰውነት ዕግበት ከም ዝኾነለንን ብቐሊሉ ከም ናትና ናይ ጾታዊ ርክብ ስምዒተን ከም ዝለዓለለንን ትሓስቡ ኢኹም። ኮይኑ ግና እዚ ዝተጋገየ እዩ። ጾታዊ ርክብ ንደቂ ኣንስትዮ ናይ ኣእምሮ ዕግበትን ናይ ኣእምሮ ድልውነትን እዩ። ደቂ ኣንስትዮ ንጾታዊ ርክብ ክዳለዋ ዝኽእላ ካብ ንግሆ ጀሚረን ብዝህልወን ሙድ እዩ። ተሓጒሰን እንተውዒለን ምሸት ንጾታዊ ርክብ ክዳለዋ ይኽእላ እየን። ስለ ዝኾነ ኣድንቃ፣ ግዘ ኣድህቦ ሃባ፣ ቀትሪ ደዊልካ ናፊቕክኒ በላ፣ ካብ ስራሕ ክትምለስ እንተለኻ ጊፍት ሒዝካላ ምጻእ። ነዞም ነገራት እንተጌርካ ናይ ጾታዊ ርክብ ስምዒታ ምሸት ብቐሊሉ ክተለዓሎ ትኽእል ኢኻ። እንተዘይኮይኑ ግና ጾታዊ ርክብ ዋላ እንተፈጸምኩም እውን ናብ ዕግበት ክበጽሓ ኣይኽእላን። እዚ ድማ ካሊእ ወዲ ንኽሪኣ ክገብረን ይኽእል እዩ። ኣብዝሓ ደቂ ተባዕትዮ ብናይ ኣንስትኹም ፌክ ወይ ድማ ናይ ምምሳል ዕግበት ትሽወዱን ከም ዝዓገባ ክመስለኩም ይኽእል እውን እዩ። ኮይኑ ግና እዘን ቀዲመ ዝሓበርኩልኩም ዘይትገብሩ እንተኾይንኩም ዝዓግባሉ ዕድል ዝነኣሰ እዩ። ደቂ ኣንስትዮ ድማ ከይዓገብክን ከም ዝዓገብክን ክተምስላ የብልክንን። ተመያይጥኩም ናብ ዕግበት ንኽትበጽሑን ክትገብራ ኣለክን። ከምቲ ቅድም ኢለ ዝሓበርክዎ ካብ በዓል ገዛኺ ወይ ድማ ኣፍቃሪኺ ክሕባእ ዝኽእል ነገር ክህሉ የብሉን። እዚ ትሓብእዮ ነገራት ናይ ምፍልላይኩም ቀንዲ ምኽንያት ክኸውን ይኽእል እዩ። ኣብ ናይ ፍቕሪ ሓዳር ህይወትኩም ሳዕቤን ስለ ዘለዎ ዕግበት ታሕጓስ ምስኣን ከረሓቐኩም ስለ ዝኽእል ምይይጥ ምግባር ዝበለጸ ይምረጽ። ደቂ ተባዕትዮ ድማ ንናትኩም ዕግበት ጥራሕ ዘይኮነስ ናይ ኣንስትኹም ዕግበት እውን ኣድህቦ ሃቡ። እዘን ነገራት ስለ ዘይትገብሩለን እዩ ድማ ኣብዝሓ ደቂ ኣንስትዮ ናይ ጾታዊ ርክብ ሓሳብ ክለዓል እንተሎ ደስ ዘይብለን። ስለ ዝኾነ ጾታዊ ርክብ ንደቂ ኣንስትዮ ናይ ኣእምሮ ዕግበት ከም ዝኾነ ፈሊጥኩም እዘን ቅድም ኢለ ዝሕብረልኩም ዝነበርኩ ሓሳባት ክትፍጽሙ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ግበርዎ። ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።